ፈላሚ ዕጥቃዊ ቃልሲ ህዝቢ ኤርትራ ስዉእ ሓምድ እድሪስ ዓዋተ ኣብ 1961 ቃልሲ ብጀመረሉ እዋን ኣብቲ ዝንቀሳቐሰሉ ከባቢ ንዝነበረ ህዝብን ነቶም ውሑዳት መቓልስቱን ነዚ ሓዊ ክድጉላ'የ፣ ደድሕረይ ዘንበድብድዋ ክመጹ እዮም፣ ንሳ ክትባራዕ'ያ፣ ንሳቶም ከኣ ክዕወቱ እዮም ኢሉ ከም ዝተነበየ ኣብ ታሪኹ ይጥቀስ። ከምቲ ዝተነበዮ ዓዋተ ኣይቀጸለን፣ ንዕላምኡን ራኢኡን ግን መላእ ህዝቢ ኤርትራ ስዒብዎ ኣብ መፈጸምታ በጺሑ። ፈግረ ምኑ ለሰቡ፣ ፈግረ ምኑ ለሰቡ። ካብ 17 ክሳብ 19 ክፍለ ዘመን፣ እቲ ሽዑ ምድሪ ባሕሪ ወይ መረብ ምላሽ ተባሂሉ ዝፍለጥ ዝነበረ ከበሳ፣ ብባሕሪ ነገስታት ካብ ድባርዋ እዩ ዝመሓደር ዝነበረ። ገማግም ቀይሕ ባሕሪ ኤርትራ ድማ ካብ 16 ክሳብ 19 ክፍለ ዘመን ብቱርካውያን፣ ኣብ 19 ክፍለ ዘመን ድማ ክሳብ ጣልያን ምሉእ ብምሉእ ዝቆጻጸሮ ግብጻውያን የመሓድርዎ ነበሩ። ኣብዚ እዋንዚ፣ ገለ ነገስታት ኣምሓራን ትግራይን እውን ሓይሊ ኣብ ዘዝደለብሉ መረብ ሰሰጊሮም ንህዝቢ የገብሩ ነበሩ። ህዝቢ ኤርትራ ኣብ ሓድሽ ፖለቲካዊ ታሪኹ፣ ማለት ካብ 19 ክፍለ ዘመን ከም ሃገርን ህዝብን ኤርትራዊ ተባሂሉ ካብ ዝቐውም ኣትሒዙ ይኹን ቅድሚኡ፣ ኣብ ከባቢኡ ዝነበሩ መሳፍንትን ካብ ስግር ባሕሪ ዝመጹ ገዛእትን ኣብ ልዕሊኡ ዘውረድዎ ዘስካሕክሕ ጭኮናን ኣደራዕን ሓደን ክልተን ኢልካ ዝጽብጸብ ኣይኮነን። ቅትለት፣ ዝምታ፣ ዓሌትነት፣ ባርነት፣ ግህሰት ሰብኣዊ መሰል ካብቶም ብዙሓት ውሑዳት ክጥቀሱ ዝኽእሉ በደላት እዮም። እንተኾነ ኣብ ዝተፈላለየ መድረኻት ብዝተፈላለዩ ወረርትን ዓመጽትን ኣብ ልዕሊኡ ዝተፈጸሙ ጭቆናን በደላትን ብውልቅን ብእኩብን ብግሁድን ስዉርን ብሰላማውን ዕጥቃውን መንገድታት ተቓውሞታቱ ደው ኣየበለን። ኣብ መወዳእታ ድማ ንኹሎም ዘካየዶም ቃልስታት ኣብ መፈጸምታ ዘብጽሕ እንኮ ኣማራጺ ዕጥቃዊ ቃልሲ ናይ መወዳእታ ምርጭኡ ገበሮ። ቃልሲ ናይ ኤርትራውያን ኣብ ብረታዊ ቃልሲ ኣይኮነን ክሕጸር ዘሎ። ቃልሲ ናይ ኤርትራውያን፣ ወይ ድማ እቲ ዝሓሸ እንታይ ምባል እዩ? እቲ ሓድሽ ፖለቲካዊ ታሪኽ ናይ ኤርትራ ካበይ እዩ ዝጅምር? እሳ እታ ኣገዳሲት ሕቶ እያ ትመጽእ። እዛ ኤርትራ እንብላ ዘለና ናታ ጂኦግራፋዊ ኣቀማምጣ ምስ ማያ፣ ምስ ባሕራ፣ ምስ ደሴታታ፣ ምስ ሰማያታ ሓልያ እትኸይድ ዳርጋ ሕጂ 130 ዓመት ጌርና ኣለና። ቅድሚኡ ታሪኽ ኣይነበረን ማለት ኣይኮነን፣ ግን እቲ ሓድሽ ታሪኽ፣ ሓድሽ ፖለቲካዊ ታሪኽ ናይ ሕብረተሰብ ኤርትራ ክንብል እንተ ደኣ ኮይንና፣ ካብ 1890 ምስ ምእታው መግዛእቲ ናይ ጥልያን ኢና ንጅምሮ ማለት እዩ። In quel mare che fu il mare di Roma, ebbene si sappia che il popolo italiano balzerebbe come un solo uomo in piedi. ጣልያን ካብ 1890 ዶባታ ዝተነጸረት ሃገረ ኤርትራ መስሪቱ ግዝኣቱ ካብ ዝገብር ኣትሒዙ፣ ፖለቲካውን ስትራቴጂያውን ረብሓታቱ ንምርግጋጽ ኣብ ኤርትራ ዘይነበረ ዝተፈላለየ ትሕተ ቅርጺ፣ ጽርግያታት፣ ኣባይቲ፣ ሕርሻ፣ መንገዲ ባቡር፣ ወደባትን ዝኣመሰሉ ዘመናውያን ትካላት ብረሃጽን ጉልበትን ኤርትራውያን ብምህናጽ፣ ኩሉ ዓቕምታትን ሃብትን ኤርትራ ኣብ ትሕቲ ምቁጽጻሩ ኣእትይዎ። ከተኣታቱ ከሎ ንዓና ኢሉ ኣይኮነን ኣተኣታትዮ፣ ንዑ ክረብሕ ኢሉ እዩ ዝመጽእ። እቲ ካልኣይ ሸነኽ ድማ ዓቕሚ ናይ ኤርትራ፣ ዓቕሚ እቲ ሪሶርስ ናይ ኤርትራ ኩሉ ብምሉ ናይ ሕርሻ ድዩ፣ ሃብቲ ባሕሪ ድዩ፣ ናይ ኣግራብ ድዩ፣ ናይ ዝተፈላለየ ናይ ጨው ድዩ፣ ናይ ነዳዲ ከይተረፈ፣ ናይ ኩሉ ብምሉኡ እዚ ኣብ ትሕቲ ምቁጽጻሩ ንምእታው ይሰርሕ ነይሩ። ንዑ ከገልግሎ ዝኽእል ድሕሪ ባይታ የነጽፍ ነይሩ። እቲ ግዜ እቲ ሃገራዊ ንቕሓት ናይ ኤርትራ ላዕሊ እዩ ነይሩ። እቲ መግዛእቲ ኸኣ መሪርዎ እዩ። ውትህድርናን ዕስክርናን ምስ ጥልያን ጥራሕ ኣይኮነን። ካልኣይ ደረጃ ዜጋ ኮይኑ እዩ ሓሊፍዎ 50 ዓመታት። ሸቃላይን ሰራሕተኛን ኮይኑ እናተመዝመዘ። ስለዚ ሲ ሓደ ሪሶርስ ናይ ኤርትራ ንምሓዝ፣ ካልኣይ ሪሶርስ ሃብቲ ናይ ዓቕሚ ሰብ ናይ ኤርትራ ምምዝማዙ። ኣብ ምንታይ ኣመዝሚዝዎ? ሓደ ክወረሉ። እቲ ሰራዊት ናይ ጥልያን ኣብ ኤርትራ ዝነበረ፣ ምናልባት ብዙሓት ኣይፈልጥዎን፣ ከባቢ 100,000 ኤርትራውያን ነይሮም፣ ተዓስኪሮም ነይሮም። በዚ ሰራዊት እዚ ኣቢሉ ንኢትዮጵያ ወሪሩ፣ በዚ ሰራዊት ኣቢሉ እውን ንህላዌኡ ኣብ ሶማልያ ኣደልዲሉ፣ በዚ ሰራዊት ኣቢሉ ንመግዛእታዊ ህላዌኡ ኣብ ሊብያ ኣደልዲሉ። ስለዚ ነቲ ኤርትራዊ ከም መሳርሒ ተጠቒሙሉ። ኮም ወላ ሰሓቆም ጣዕመ ዲቤ። ኣብ ምዝዛም ካልኣይ ኲናት ዓለም ምምሕዳር እንግሊዝ ንኢጣልያውያን ተኪኡ ኣብ ኤርትራ ነገሰ። ኤርትራውያን ምስቲ ብኢጣልያውያን ዝወርዶም ዝነበረ ግፍዒ ብምንጽጻር፣ ምምሕዳር እንግሊዝ ከም መብጽዕኡ ናጻ ህይወት ክፈጥረሎም ብተስፋ ተጸበይዎ። እንተኾነ፣ እቲ ተስፋ ካብ ተስፋ ሓሊፉ ኣብ ህይወት ኤርትራውያን ዘምጽኦ ለውጢ ኣይነበረን። እኳ ደኣ ግደዶ። ነቲ ከም ሓደ ተኸባቢሩ ዝኸይድ ዝነበረ ህዝቢ ብሃይማኖትን ወገንን ንኽፈላልን ንኽናቑትን ጸዓረ። ኤርትራ ነቲ ኣብ ማሕበረሰብ ዓለም ናጽነት ናይ ምርካብ መሰላ ተቕርቦ ዝነበረት ጥርዓን ተቐባልነት ንኸይረክብን ብቁጠባ ነብሳ ዘይትኽእል ድኻ ሃገር ገይሩ ንምቕራባን ነቲ ኢጣልያውያን ዝሃነጽዎ ቁጠባዊ ሰረት ዘንጸፈ ትሕተ ቅርጽን መሳለጥያታትን ኣብ ምሻጥን ምዕናውን ኣተወ። ጥልያን ከምኡ ነይሩ ፖሊሲኡ። እንግሊዝ መጺኡ እቲ ዝኸፍአ፣ እንግሊዝ እውን ነቲ ጥልያን፣ እቲ ቁሩብ ጥልያን ዝገደፎ ኩሉ ብምሉኡ ፋብሪካታቱ፣ ዝተፈላለየ ዋላ ድስቲ ኩስኩስቲ ከይተረፈ ናብ ዝተፈላለየ ግዝኣታቱ ሰዲዱ። ናይ ሽሚንቶ ነይሩ ሓደ ምዕቡል ዝኾነ ናብ ሱዳን ሰዲድዎ። ፋብሪካታት ካልእ ነይሩ፣ ኣብ ሱዳንን ኣብ ፓኪስታን ሰዲድዎ። ካልእ ዓበይቲ ዓበይቲ ኤርፖርት ዝነበረ ኣብ ጉራዕ ዝነበረ ኩሉ ብሉእ እቲ መሳርሒታቱ ንካልእ ቦታ፣ ናይ ነዳዲ ዝኹዕታ ዝነበራ ኩባንያታት ናይ ጥልያን ኩሉ ብምሉኡ ሃጊርዎ ናብ ካልእ ንኤርትራ ንምድካይ። እንግሊዝ ናብዚ ክመጽእ ከሎ ዝተፈላለየ በራሪ ወረቓቕቲ ይድርቢ ነይሩ ብነፈርቲ። መጻካ ኣለኹ ህዝቢ ኤርትራ ኣጆኻ ጥዑይ ምምሕዳር ከስፍነልካ እየ ናጽነት ከኣ ክህበካ እዩ ድብል ነይሩ። መወዳእታ እንግሊዝ ኣስመራ ምስ ኣተወ ዓበይቲ ኤርትራውያን እቶም ሽዑ ዝነበሩ ፖለቲከኛታት ተኣኪቦም ናብቲ ቤት ጽሕፈት ናይቲ ወተሃደራዊ ኣመሓዳሪ ናይ ኤርትራ ከይዶም እምበኣር ንሕና ዓበይቲ ዓዲ ናይ ኤርትራ ኢና፣ እንቋዕ ደሓን መጻእኻ፣ ብዙሕ ሽግር ወሪዱና እዩ ብጥልያን። ሕጂ ኸኣ ከምቲ ዝተመጻባዕካልና ናጽነትና ክትህበና ኢና ንደሊ፣ እንቋዕ ከኣ ደሓን መጻኹም ክብልዎ እዮም ከይዶም። እቲ ብሪጣንያዊ ኣመሓዳሪ፣ ወተሃደራዊ ኣመሓዳሪ ግን እንታይ እዩ ነይሩ ግብረ መልሱ? በሉ ሰሚዐኩም ኣለኹ፣ ድሕሪ እዛ ሕጂ ከምዚ ዓይነት ምትእኽኻብ ከይትገብሩ፣ ድሕሪ እዛ ሕጂ ከምዚ ዓይነት ሕቶታት ከይተቕርቡ፣ ካብ ሎሚ ንደሓር ኩሉ ኤርትራዊ ጠበንጅኡ ከውርድ ኣለዎ ኢሉ እዩ። ኣብ ግዜ ምምሕዳር እንግሊዝ ካብ 1941 እዋን ምምስራት ዝተፈላለየ ኣረኣእያን ዕላማን ዝነበረን ሰልፍታት፣ ከምኡ እውን ምጅማር ብርክት ዝበላ ጋዜጣታት ነበረ። እንተኾነ፣ ገለ ካብተን ዝቖማ ሰልፍታት ንመግዛእታዊ ዕላማታት እንግሊዝ ከተግብራ ዝተመስረታ ክኾና እንከለዋ፣ ካልኦት ድማ ኣብተን ምምሕዳር እንግሊዝ ኣብ ኤርትራ ዝጸንሓለን 10 ዓመታት ነቲ ንኤርትራ ምስ ኢትዮጵያ ንምልሓቕ ዝኣለሞ ዝነበረ ፍሕሶ ዝቃወማን ንምሉእ ናጽነት ኤርትራ ዝድግፋን ነበራ። ኣብ 1949 ኣባላት ፖለቲካዊ ሰልፊ ቀጽሪ ናጽነት ኤርትራ ኣብ ራብዓይ መጋባእያ ባይቶ ሕቡራት ሃገራት ኣብ ዝተሳተፍሉ እዋን፣ ኣቦና ሼኽ ኢብራሂም ሱልጣን ናጽነት ድሌት ኣዝዩ ዝበዝሕ ህዝቢ ኤርትራ ከም ዝኾነን፣ ከም ወትሩ ንምቕሊ ኤርትራ ይኹን ንምሕዋስ ምስ ኢትዮጵያ ብምንጻግ፣ ብዛዕባ ፖለቲካዊ ሓድነት ኤርትራን ፍሉይነታ ካብ ኢትዮጵያን ኣስፊሖም ኣብሪሆም። ቀጺሎም፣ ኢትዮጵያ ድኻን ንርእሳ ብድኹም ስርዓተ ምምሕዳር እትፍለጥን ስለ ዝኾነት፣ ንኤርትራ ንምምሕዳር ዘይትበቅዕ እያ ክብሉ ንማሕበረሰብ ዓለም ምጉቶም ኣስምዑ። ኣብ መንጎተን ብመሰል ርእሰ ውሳኔ ንናጽነትን ሓርነትን ዝድግፋ በቲ ሓደ፣ መሳርሒ ግዳማዊ ኣጀንዳታት ብምዃን ምልሓቕ ኤርትራን ጎበጣ ኢትዮጵያን ዝድግፋ ድማ በቲ ካልእ ቁርቁስ ዝጀመረሉ መድረኽ ኮነ። እተን ንናጽነት ዝድግፋ ሰልፍታት ኣንጻር ጎበጣ ኢትዮጵያ ብመንገዲ ጋዜጣታተንን ሰላማዊ ሰልፍታትን ተቓውሞታት ብምልዓል ኤርትራዊ ሃገራዊ ንቕሓት ክብ ከብላ እንከለዋ፣ ገለ ውሑዳት ድማ ኣንጻር ረብሓን ድሌትን ህዝቢ ኤርትራ ደው ክብላ ተራእያ። እቲ መግዛእቲ ናይ ጥልያን መሪርዎ እዩ ነይሩ። ካብ ናይ ጥልያን ተገላጊልና ምስ ተባህለ፣ እንግሊዝ ምስ ኣተና ምናልባት ክርህወና ይኽእል። ኣይረሃቦን፣ ኤርትራ ኣይረሃቦን። ብኣንጻሩ፣ ብልዓክስ፣ ነተን ሰልፍታት ምስ ስትራቴጂካዊ ኣጠማምታ ናይ እንግሊዝን ደሓር ስዒቡ ከኣ ኣጠማምታ ናይ ኣሜሪካን ፓርት ናይ ኢትዮጵያ ከም ዝትኸውን ይጽዕሩ ነይሮም። ሕጂ እቲ ንቕሓት ናይ ኤርትራ መመሊሱ በሪኹ። ስለዚ መንግስቲ እንግሊዝ ክመቓቕሎ ነይርዎ ነቲ ህዝቢ። ማሕበር ፍቕሪ ሃገር መስሪቱ ኤርትራዊ ንናጽነት ከም ዝገማምዑ ከም ዝመቓቐሉ ገይርዎም። ገሊኦም ናብ ኣንድነት ምስ ኢትዮጵያ ከም ዘምርሑ ገይርዎም። ካልኦት ዝተፈላለያ ማሕበራት መጻ እስሎኻ። ገሊኦም ይዕሰቡ፣ ገሊኦም ይኽተቡ፣ ገሊኦም ሃሱሳት ይኾኑ። ኮታ ከም ዘይሰምር ነቲ ህዝቢ ገይሮሞ። ድሕሪ ምዝዛም ካልኣይ ኲናት ዓለም፣ ኤርትራ ከምተን ኣብ ትሕቲ መግዛእቲ ጣልያን ዝነበራ መዛንኣ ሊብያን ሶማልን ናጽነታ ክትረክብ ዝግባኣ እኳ እንተነበረ፣ ድሌትን መሰልን ህዝቢ ኤርትራ ኣብ ግምት ከይኣተወ፣ ንረብሓን ስትራተጂን ሓያላን ሃገራት ንምሕላው ተባሂሉ ብመልክዕ ፈደረሽን ምስ ኢትዮጵያ ከም ትልሕቕ ተገብረ። ውዲት ናይ እንግሊዝን ናይ ኣሜሪካ እዩ። ብቐንዱ ናይ ኣሜሪካ እዩ። ድፍኢት ናይ ኣሜሪካ እዩ። እንግሊዝ በብቑሩብ በብቑሩብ እናተዳኸመ ምስ መጸ፣ መተካእታ ናይ እንግሊዝ ዝነበረ ኣብዚ ከባቢ እዚ ዋላ ብዓለም ኣሜሪካ እዩ። ስለዚ ኣሜሪካ ንናቱ ረብሓ ዋላ እውን ተዛሪቦም እዮም ብዝተፈላለየ መንገድታት። ናይ ጆን ፎስተር ዳላስ ክንርኢ ከለና፣ ኤርትራ ወይ ህዝቢ ኤርትራ መሰሉ ክንረክብ ግቡእ እውን እንተኾነ ወይ ፍትሓዊ እንተኾይኑ ግን ኤርትራ ምስ ኢትዮጵያ ክትጽንበር ኣለዋ ምእንቲ ናይ ኣሜሪካ ስትራቴጂካዊ ረብሓ ንምሕላው ተባሂሉ እዩ። እዚኣ እያ እታ ቀንዲ እታ ኮር ብኸምዚኣ እያ ትመጽእ ዘላ። 75 80 ካብ ሚእቲ ንናጽነት ዝደሊ ምዃኑ እናፈለጡ ፈደራላዊ እማመ ኸኣ ኣሜሪካ ኣምጺኦም። ምእንቲ ስትራቴጂያዊ ረብሓና ምስታ መሓዛና ኢትዮጵያ ክትቁረን ኣለዋ እምበር ብዓይኒ ሕጊ ብዓይኒ ፍትሒ ኤርትራውያን ናጽነት ምተገበኦም ግን ኣገዳሲ እዩ እዚ ዞባ እዚ። ስትራቴጂያዊ ኣገዳስነት ኣለዎ። ምእንቲ ረብሓና ከኣ ኤርትራ ምስ ኢትዮጵያ ክትቆረን ምእንቲ ፈደሬሽን ኢሎም ኣምጺኦም። ምስ ምልሓቕ ኤርትራን ኢትዮጵያን ብስርዓት ሃይለ ስላሴ ኣብ ልዕሊ ኤርትራውያን ክወርድ ዝጀመረ ግፍዕታት ንህዝቢ ኤርትራ ናብ ሓድሽ መድረኽ ኣሰጋገሮ። ሓያል ተቓውሞ ተምሃሮን ሰራሕተኛታትን፣ ምምስራት ምስጢራዊ ውድብ ምንቅስቓስ ሓርነት ኤርትራ፣ ሓራካ ድማ ሓደ ካብ ናይ 50ታት ቀንዲ ፍጻሜታት እዩ። እቲ ምንቅስቓስ ንናይ ሃገር ድሌትን ናጽነትን ዘረጋግጽ እንኮ መንገዲ ሰውራዊ ጎነጽ እዩ ብምባል ኣብ ሕዳር 1958 ተመስረተ። ኣብ 1961 ድማ እቲ ነጥበ መቐይሮ ህዝቢ ኤርትራ ዝኾነ ምጅማር ዕጥቃዊ ቃልሲ ተበሰረ። ምጅማር ዕጥቃዊ ቃልሲ ነጥበ መቐይሮ እዩ ኣብ ቃልሲ ህዝቢ ኤርትራ። ስለምንታይ ግን ኣትይዎ? ሕርያ ድዩ እንተ ኢልካኒ፣ ሕርያ ኣይኮነን፣ ግዴታ እዩ። ምኽንያቱ ህዝቢ ኤርትራ ናብ ዕጥቃዊ ቃልሲ ክኣቱ ከሎ፣ እቲ ዕጥቃዊ ቃልሲ ምስ ተጀመረ እውን እቲ መንእሰይ ክውሕዝ ከሎ፣ ህዝቢ ክሕግዝ፣ ክጽንበሮ፣ ክባርኾ ከሎ፣ ናብ ዙረት እኸይድ ከም ዘየለ እፈልጥ እዩ። ኲናት መሪር ምዃኑ እፈልጥ እዩ። ውትህድርናን ሳዕቤናቱን ዝርዳእ እዩ። ስለዚ ከይፈተወ ጸማም እዝኒ ምስ ተዋህቦ ብኣህጉራዊ ማሕበረሰብ፣ ጥልመትን ጎበጣን ናይ ሃፀይ ሃይለ ስላሴ ከዓ ርኢ ስለ ዝነበረ፣ እምበኣር ብሰላም ብፖለቲካ ወይ ከዓ ትፅቢት ኣብ ኣህጉራዊ ማሕበረሰብ ጌርካ ናፅነትካ ክርከብ ኣይከኣልን እዩ። ስለዚ ናብ ዕጥቃዊ ቃልሲ ክንሰግር ኣለና ኢሉ ተገዲዱ ከይፈተወ ዝኣተዎ ምርጫ እዩ ነይሩ። ስርዓታት ኢትዮጵያ በብእብረ ሃይለ ስላሴን ደርግን ነቲ ዝተጓሃሃረ ቃልሲ ህዝቢ ኤርትራ ንምቑጻይን ኤርትራን ኤርትራውነትን ንምድምሳስን ኣብ ህዝቢ ራዕድን ሽበራን ንምእታው ኣብ መላእ ኤርትራ ኣረሜናዊ ጃምላዊ ህልቂት ፈጸሙን ዓድታት በልማማ ደምሰሱን። ከም ኣብነት ኣብ 1967 ኣብ ሓደ ዓመት ጥራይ 162 ዓድታት ክነዳ እንከለዋ ብማእት ዝቑጸሩ ዜጋታተን ከም ዝተሓርዱ ሰነዳት ናይቲ እዋን ይምስክሩ። ኩሉ ዝኾነ ይኹን ሲያሰት ኣልኣርድ ኣልማሕሩቃ ዝበሃል ኣሎ። መሬትሲ ከመይ ጌርካ ተንድዶ፣ በቃ ኣንዲድካ ኣብቲ ላዕሊ መሬት ዘሎ ኩሉ ብምሉኡ ተንድዶ፣ እቲ መሬት ሌጣ ምስ ኮነ ንስኻ ባዕልኻ ትገዝኦ፣ ሽዑ ናትካ ትካላት ትገብር። ኢትዮጵያ ንኤርትራ ክጎብጣ ከሎ ሃፀይ ሃይለስላሴ እቲ ብረታዊ ቃልስና ምስ ጀመረ ኣጽንት እዩ ነይሩ እቲ ሜላ ናቱ። ኤርትራ መሬቱን ባሕሩን እምበር ሰቡ እኮ የድልየናን እዩ፣ ኣጽንት። ብኸምኡ እዩ ኸኣ እቲ ስደት ህዝብና ዝተተሓሓዘ ካብ 60ታት። ምጽናት ዝብል ፖሊሲ ናይ ሃፀይ ሃይለ ስላሴ። ደርጊ እውን ከምኡ፣ ወያነ እውን ከምኡ። ሰውራ ኤርትራ ንመግዛእታዊ ስርዓት ሃይለ ስላሴ ንምቅዋም ብረት ኣልዒሉ ንበረኻ እኳ እንተወፈረ፣ ዝተጸንዐ ድልዱል ዓቕምን ውዳበን ሒዙ ኣይተበገሰን። ካብ እግሪ ተኽሉ ብብዙሕ ውሽጣዊ ሕልኽላኻትን መሰናኽላትን ክሓልፍ ተገዲዱ። ኣብቲ እዋን ዝነበረ መሪሕነት ተጋድሎ ሓርነት ኤርትራ፣ ነቲ ብሃገራዊ ስምዒት ተደሪኹ ናጽነት ንምምጻእ ኣብ ብረታዊ ቃልሲ ዝተሳተፈ ኤርትራዊ፣ ብሃይማኖታውን ኣውራጃውን ቀቢላውን ፍልልያት ከም ዝበታተን ገበሮ። ሳዕቤን ናይቲ ድሑር ኣረኣእያ ድማ ኣብ 1965 ኣብ ልዕሊ እቲ ብረታዊ ቃልሲ ዘካይድ ዝነበረ ምንቅስቓስ ሓርነት ኤርትራ ሓራካ ወተሃደራዊ ስጉምቲ ብምውሳድ ኣብ ዒላ ጻዕዳ ደምሰሶ። 1961 ምጅማር ብረታዊ ቃልሲ ኣብ ኤርትራውያን ሓያል ሃገራዊ ወንን ድርኺትን እንተፈጠረ፣ መሪሕነት ተጋድሎ ሓርነት ኤርትራ ንድሌትን ሃንቀውታን ህዝቢ ብሓደ ኣስሚሩ ኣብ ክንዲ ምጉዓዝ፣ ኣንጻርቲ ዝተሰለፈሉ ዕላማ ኣብ ልዕሊ ህዝብን ንብረቱን በደላት ከውርድ ጀመረ። ኣብ 1960ታት እቲ ውድብ ኣብ ክንዲ ሓድነቱ ኣደልዲሉ ንሃገራዊ ናጽነት ዝቃለስ፣ ናብ ብሃይማኖትን ኣውራጃን ዝተማእዘነ ሓሙሽተ ክፍልታት ተመቓቐለ። እዚ ፍልልያት እዚ ኣብ ጉዕዞ ቃልሲ ኣሉታዊ ጽልዋ ኣሕዲሩ። ብዙሓት ብሃገራዊ ወኒ ናብቲ ቃልሲ ዝተጸንበሩ፣ ብፍላይ ድማ መሰረታት ተጋደልቲ፣ ነዚ ዘይቅኑዕ ኣካይዳ ብምቅዋም ንምእራሙ ቃልስታት ከካይዱ ጀመሩ። ጸገም ግን እንታይ እዩ? ተጋድሎ ሓርነት መሪሕነት ኣይነበሮን። ብሱል ፕሮግራም ኣይነበረን። እቲ ወተሃደራዊ ስትራተጂ ከም ዝበልኩኻ እዩ። የዋህ እዩ ነይሩ። ታሕታሕ ተቢልና ክንዕወት ኢና እዩ ነይሩ። ካብ ድሕረት ናጻ ኣይኮነን። ካብቲ ስምዒታት ናይቲ ድሕረት ወጻኢ ስለ ዘይነበረ፣ ብወገን፣ ብቐቢላ፣ ብእንዳ፣ ብሃይማኖት ንባዕሉ ክኸፋፍል ዝፍትን እዩ ነይሩ። ኣብ መወዳእታ እውን ኣብዚ ኤትኒካዊ ፍልልያት፣ ኣብዚ ብሄራዊ ሃይማኖታዊ ፍልልያት ተመርኲሱ ነቲ ዝነበረ ገድሊ ናብ ሓሙሽተ ክፍልታት እዩ መቓቒልዎ። ዘየድምዕ ክፍልታት፣ ንሓድሕዱ ዝጠራጠር፣ ምውንጅጃል ዘለዎ፣ ዝገዳዳዕ፣ ኮታ ዘየድምዕ ኮይኑ እዩ ዝቕጽል ነይሩ። ንኣብነት ኣነ ይዝከረና ጸቢቑ፣ 1967 ገምሆትን ዓይለትን፣ ንኣብነት ኣብቲ ዝነበርክዎ ቦታ ክትነድድ ከላ፣ ሽዕብ ክነድድ ከሎ፣ ገምሆትን ዓይለትን ክትነድድ ከላ፣ ኣብዚ ከበሳታት፣ ኣብ ሃዘሞ፣ ኣብ ዝተፈላለየ ከባቢታት ናይዚ ኣከለጉዛይ ዝበሃል ዝነበረ እዋን፣ ዓድታት ክነድድ ከሎ እሞ ብሃይማኖታዊ መልክዕ፣ ብቀቢላዊ መልክዕ በቲ ሓደ ሸነኽ ክነድድ ከሎ፣ እቲ ሕረት፣ እቲ ምጸት ናይቲ ኩነታት ኣብቶም ታሕተዎት ተጋደልቲ ነይሩ። ኣብ ውሽጢ ተጋድሎ ሓርነት ኤርትራ ዝነበረ ፈላላዪ ኣካይዳ ንቃልሲ ህዝቢ ኤርትራ ክዕወት ከም ዘይክእል ብኣጋ ዝተገንዘቡ ዴሞክራስያውያን ሓይልታት ካብቲ ውድብ ብምንጻል ኣብ 1970 ህዝባዊ ሓይልታት ብዝብል ስም ቃልሶም ንቕጽሉ ወሰኑ። ኣብ ምምስራት ህዝባዊ ሓይልታት እውን ካብቲ ቅድሚኡ ዝተወርሱ ኣሉታዊ ኣተሓሳስባታት ንምእላይ ሓደ ዕላማ ንምስራጽን ብዙሕ ጻዕርን ቃልስን ሓቲቱ እዩ። ስለዚ ብፍላይ ኣብ መንጎ ቀዳማይን ካልኣይ ወገን በብቑሩብ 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 ብሓባር እናተበልካ ኣብቲ መጀመርታ ከመይ ጌርካ ብሓባር ከም ትሰርሕ፣ ብሓባር ከም ትጥመር፣ ናይ ሓባር ታዕሊም ከም ትወስድ፣ ሓደ ቋንቋ ከም ዝኸውን፣ ቅድም ገሊኡ ብዓረብ፣ ገሊኡ ብትግርኛ፣ ገሊኡ ብገለ፣ እዚ ኩሉ ተሪፉ እቲ ዝበዝሕ ሰብ ክርድኦ ዝኽእል ቋንቋ ብኡ ከመይ ጌርና ክንጥቀም ከም ዘለና፣ ናይ ዝተፈላለየ ኣካላት ናይቲ ክልቲኡ ወገናት ሕጋዊ ኣካል፣ ፈጻሚ ኣካል ተመስሪቱ በብቑሩብ በብቑሩብ ብሓጋጊ ኣካል ጌርካ ነተን ጉዳያት እናፈታሕካ ንክልቲኡ ከቀራርብ ዝኽእል በብቑሩብ በብቑሩብ ተቐራሪቦም መወዳእታ ኣብ ሓደ ክበጽሕ ተኻኢሉ ማለት እዩ። ህዝባዊ ሓይልታት ኣብ ውሽጡ ብዘጋጥምዎ ኩሎም ኣሉታዊ ተርእዮታት ከይተሰናኸለ ከከም ኣመጻጽኦም እናኣረመ ናብ ቀንዲ ዕላምኡ ብምትኳር ተጓዕዘ። ህዝባዊ ግንባር ብዙሕ ሽግራት ሒዙ እዩ ተወሊዱ። ሓደ እቲ ዝነበረ ስምዒትን ምጥርጣርን ኣሎ። ካልኣይ ተጋድሎ ኤርትራ ከይወዓለ ከይሓደረ ንምጽናቱ ነዚ ገድሊ እዚ እዩ ውሳኔ ኣሕሊፉ። ሳልሳይ እዚ ህዝባዊ ግንባር ሓደገኛ ክኸውን ምዃኑ ስለ ዝገምገመ እቲ ስርዓት ሃይለ ስላሴን እቶም ሓብሓብቱን ከይወዓለ ከይሓደረ ክቑጸ ኣለዎ ካብ እግሪ ተኽሉ። ከይወዓለ ከይሓደረ ክቕንጸል ኣለዎ ህዝባዊ ግንባር። ስለዚ በዚ እቶም ዓበይቲ ሓይልታትን ትካላት ስለይኦምን ወፍርታት ናይ ስለያ ኣጽዒቖም ንህዝባዊ ግንባር ክበታትኑ። ህዝባዊ ሓይልታት ደሓር ህዝባዊ ግንባር ዝሓለፈ ኣሉታዊ ተመክሮ ከይድገም ካብ እግሪ ተኽሉ ኣትሒዙ ሰረቱ ህዝቢ ብምግባር ሓፋሽ ይንቃሕ ይወደብ ይተዓጠቕ ብዝብል መትከል ንህዝቢ እናንቅሐን እናሳተፈን ነቲ ኣብ መንጎ ሰውራን ህዝብን ዝነበረ ፍልልያት እናጽበበ ኣብ ጎኑ ከም ዝስለፍ ገበሮ። ህዝባዊ ግንባር ኣብተን ቀዳሞት ዓመታት ዝነበሩ ውሽጣዊ ጸገማት ብስርዓት ሃይለ ስላሴን ደርግን ተጋድሎ ሓርነት ኤርትራን ኣብ ልዕሊኡ ዝተኣወጀ ወተሃደራዊ ወፍሪ ከምኡ እውን ንኹሉ ኣብ ውሽጡ ዝነበሩ ኣሉታዊ ተርእዮታት ኣምኪኑ ከም ውድብ እግሩ ተኺሉ ህላዊኡ ድሕሪ ምርግጋጽ ኣብ 1977 ኣብ ዝገበሮ ውድባዊ ጉባኤ ዕላምኡን ፕሮግራሙን ኣነጺሩ ሰብን መሬትን በብቑሩብ ሓራ ምውጻእ ዝብል ወተሃደራዊ ስትራቴጂኡ ሓንጺጹ ካብ ናቕፋ ክሳብ ኣፍ ደገ ኣስመራ ብምብጻሕ ዝሰፍሐ መሬትን ከተማታትን ኤርትራ ሓራ ገበረ። ንህዝቢ በብማሕበራቱ ወዲቡ ድማ ኣብ ቃልሲ ዝለዓለ ተሳትፎ ከም ዝህልዎ ገበረ። ኣብ ውሽጢ ህዝቢ ዞባዊ ምምሕዳራት ምምስራት፣ ዞባዊ ስልጣናት ምምስራት፣ ምስቲ ወታደራዊ ስትራቴጂ ዝኸይድ ዝተኣሳሰር መሬት በብቑሩብ ነጻ ምግባር፣ ሓደ ህዝባዊ ስልጣን፣ ህዝባዊ ባይቶታት ቆይሙ፣ ስልጣን ናይ ህዝቢ ምዃኑ ተረጋጊጹ፣ እቲ ህዝቢ ናቱ ተራ ከም ዝጻወት፣ ጓል ኣንስተይቲ ተራኣ ክትጻወት፣ ሕቶ ናይ መሬት ኣብኡ ከም ዝፍታሕ፣ ጓልን ወድን ብሓደ ኮይኖም፣ ብሓደ ሰሪሖም፣ ብሓደ ተዋጊኦም፣ ብሓደ መይቶም፣ ብሓደ ደምዮም፣ እዚ ንገዛእ ርእሱ ሓደ ማሕበራዊ ለውጥታት በብቑሩብ በብቑሩብ እቲ ሓድነት ኣብቲ ላዕሊ ከኣ እቲ መርሕነት ንሱ እውን ሓድነቱ እናሰጠመ እናሰጠመ፣ ናቱ ጌጋታት ኣይነበሮን ማለት ኣይኮነን። ጌጋታቱ እናኣረመ፣ መደባት ከውፅእ ከሎ ብሓባር ከም ዝወፅእ፣ ወታደራዊ ስትራቴጂ ክሕንፀፅ ከሎ ብሓባር ከም ዝወፅእ፣ ኩሉ እዚ ኩሉ ኣብ ውሽጢ ህዝባዊ ግንባር በብቑሩብ በብቑሩብ ክመፅእ ስለ ዝኸኣለ፣ ህዝባዊ ግንባር ሓደ ነቕ ዘይብል ሓይሊ ክምስርት ክኢሉ ማለት እዩ። ህዝባዊ ግንባር ወተሃደራዊ ውዳቤታቱ ኣሐይሉ ካብ 1977 ክሳብ 78 ኣብ ልዕሊ ስርዓት ደርግ ዝለዓለ ወተሃደራዊ ጸብለልትነት ሒዙ ንብዙሓት ከተማታትን መሬትን ኤርትራ ሓራ ብምግባር ንመላእ ናጽነት ኣብ ዝዳለወሉ ዝነበረ ህሞት፣ ስርዓት ደርግ ካብ ሕብረት ሶቭየት ነበርን ሰዓብታን ሰውራ ኤርትራ ንምድምሳስ ዝዓለመ እልቢ ዘይብሉ ኣጽዋርን ኣማኸርትን ተለገሰሉ። ህዝባዊ ግንባር ነቲ ብመሬትን ኣየርን ባሕርን ተሰንዩ ንኤርትራ ዝወሓዘ ብማእት ኣሽሓት ዝቑጸር ሰራዊት ደርግ ተገቲርካ ክትዓግት ምፍታን ነብሰ ቅትለት ምፍጻም ምዃኑ ብኣጋ ስለ ዝተረድአ፣ ንተጋደልትን ህዝብን ኣረዲኡ ካብ ድርኩኺት ኣስመራ ሰቡን ኣጽዋሩን ዓቂቡ ናብ ከድምዓሉን ነቲ ዝህንደድ ዝነበረ ሰራዊት ደርግ ከዳቕቐሉን ዝኽእል ቦታ ሳሕል ኣንሰሓበ። ሶቭየት ነይሮም፣ ዓደን ነይሮም፣ ኩባ ነይሮም፣ ካልኦት እዞም ሶሻሊስት ዝበሃሉ ሊብያ ነይሮም። ዘሕዝን ናይ ፍልስጤማውያን ነይሮም፣ ጀብሃ ሻዕብያ፣ ጀብሃ ዲሞቅራጥያ፣ ብዙሓት ነይሮም። ኩሎም እዚኦም ጸጋም ዝበሃሉ ናይ ምንቅስቃስ ናይ ኣዕራብ፣ ሊብያ ሓዊስካ፣ እዞም ካልኦት፣ ደቡብ የመን ሓዊስካ፣ ኩባ፣ ጀርመን፣ ምብራቕ ጀርመን፣ ካልኦት እውን ኣብ ውሽጢ እቲ ቅጽሪ ናይ ሶቭየት ዝተኣሳሰሩ ዝነበሩ ሃገራት ኩሎም ተበጊሶም ነዚ ግንባር ንምጥፋእ። ደርግ ንበይኑ ኣይኮነን ዝምክት ነይሩ። ሕብረት ሶቭየትን ሰዓብታን ብምሉእ ሓይለን ክድግፍኦ ጀሚረን። ምሉእ ሓይለን። ብምሉእ እቲ ናይ ምብራቕ ደንበ ዝበሃል ኣብ ጎድኒ ደርጊ እዩ ተሰሊፉ ነይሩ። እቲ ናይ ምዕራብ ሓይሊ ኣሜሪካን መሻርኽቱን እውን ልኡላውነት ናጽነት ኤርትራ ስለ ዘይቅበሉ፣ ነቲ ናጽነት ስለ ዘይባረኽዎ፣ ዝተፈላለየ ሓንኳሊ ኣካይዳ እዮም ዝኽተሉ ነይሮም። ሓደ ካብቲ ሕጂ ክጥቀስ ዘለዎ፣ ሓደ ካብቲ ዘኾርዕ ኣብ ቃልሲ ናይ ህዝቢ ኤርትራ እዚ ወታደራዊ ስትራቴጂካዊ ምንስሓብ ኣብዚ ካብ ሴዲሺ፣ ካብ ኣብዚ ከባቢ ናይ ኣስመራ፣ ካብ ዝተፈላለየ ቦታታት ሰብ ኣንስሒቡ ንሳሕል ክኸይድ ከሎ ቀሊል ነገር ኣይኮነን። ክትሓስቦ ቀሊል ነገር ኣይነበረን። ኣብ መወዳእታ እቲ ዝተዓለመ ሰራዊት ናይ ደርግ ብሕብረት ሶቭየትን ሰዓብታን ዝተሓገዘ ሰራዊት ብዙሕ ስለ ዝነበረ፣ ጸብለልታ ስለ ዝነበሮ፣ ብኹሉ መዳይ ማለት እዩ። እቲ ሓይሊ ባሕሪ ናይ ደርግ ሓይሉ፣ እቲ ሓይሊ ኣየር ሓይሉ፣ እቲ መድፍዐኛ ታንከኛ ሓይሉ፣ እቲ ጽዋር በሪኹ፣ እቲ ዕጥቂ ማለት እየ። ብኸምዚ ተገቲሩ ንሰራዊት ደርግ ክምክት ከም ዘይክእል ስለ ዝገምገመ ህዝባዊ ግንባር ስትራቴጂያዊ ምዝላቕ ወሲኑ። ብጀካ ሶማል ምሳና ዝተደናገጹ፣ ምሳና ዝተሓባበሩ፣ ብኹሉ በቲ ኩነታቶም ዘፍቅደሎም ዝነበረ፣ ብወታደራዊ ድዩ፣ ብታዕሊም ድዩ፣ ብስንቂ ድዩ፣ ብጠያይቲ ድዩ፣ እቲ እንኮ ክጥቀስ ዘለዎ ኣብዚ ኸኣ ናይ ሶማል፣ ብጀካ ሶማል። ኣብዚ ናይ 78፣ 79 ዝነበረ ኣዋጣሪ ኩነታት ንገዛእ ርእሱ እቲ ኣተሓሳስባ ጸላዊ ነይሩ። ክትድፋእ፣ ክትድፋእ፣ ክትድፋእ ትኽእል ኢኻ፣ ግን ፈጺምካ ክትሰዓር ኣይትኽእልን ኢኻ። ተደፊእኻ ኣበይ ኢኻ ክትከይድ? ክትጸንት ኣይኮንካን። ጸላኢ ዘምጽአ ሓገዝ ናይ ወጻኢ እንተ ኣምጽአ ከጽንተካ ኣይክእልን ካብቲ መሬት። ምናልባት ኣብ ዝተሓተ ናይ ዓቕምኻ ደረጃ ክትወርድ ትኽእል። ካብኡ ቀስ ኢልካ ጀሚርካ ናብ ክብ ዝበለ ዝለዓለ ክትበጽሕ ትኽእል ኢኻ። ህዝባዊ ግንባር ከምቲ ዝወጠኖ ህዝቡን ተጋደልቱን ጥራይ ሒዙ ንበይኑ ኣንጻር ሓያላን ኣብ ግንባራት ናቕፋን ሰሜናዊ ምብራቕ ሳሕልን ብምዕራድ ወራር ኣብ ርእሲ ወራር እናመከተ፣ ከምኡውን ኣብ ከተማታትን ድሕሪ መስመርን ንጡፍ ወተሃደራዊ ስርሒታት ብምክያድ ንሰራዊት ደርግ ብምድኻም ኣንጸባረቕቲ ተበግሶታት ወሲዱ ብጽንዓት፣ ተወፋይነትን መስዋእትን ናጽነት ኤርትራ ኣውሓሰ። ደሓር ነዚ ዝመርሕ ፖለቲካዊ መርሓ ከኣ ነይርዎ። ድሕሪ ሓጺር ምርብራብ ይንዋሕ ይሕጸር፣ እቲ ላዕለዋይ ኢድ ናብ ሰውራ ኤርትራ ከም ዝቕየር ኣይንጠራጠርን ዝብል መትከል ከኣ ነይርዎ ናይ መሪሕነት። በዚ መርሓ እዚ ተማእዚኑ እዩ ህዝባዊ ግንባር ዝዋጋእን ወተሃደራዊ ቃልሱን ዘካይዶ ዝነበረ። ልዕሊ ኩሉ እቲ ውትህድርና መቐጸልታ ናይ ፖለቲካ ስለ ዝኾነ። ሓያላን ዓለምና ንሰውራ ኤርትራ ንምድምሳስ ዝኣለምዎ ግሁድን ስዉርን ውዲታትን ተንኮላትን፣ ሳላ ቅኑዕ መሪሕ ውድብ ህዝባዊ ግንባርን ተሳትፎ መላእ ህዝቢ ኤርትራን መስዋእቲ ኣሽሓት መንእሰያትን መኺኑ ተሪፉ። ኣብ መወዳእታ ድማ፣ እታ ወለዶታት ዝተመነይዋ ኤርትራ ብደቃ ክውንቲ ኮይና። ህዝቢ ኤርትራ ብደሙን ድምጹን ልኡላውነቱ ኣረጋጊጹ። ተቖጻጺርዎ ዓዱ፣ ብድምጹ ከኣ ክስዕር ስለ ዝነበሮ፣ ሬፈረንደም ከካይድ ከኣ ወሲኑ። ብዙሓት ይቃወምዎ ነይሮም፣ እንተላይ ኤርትራውያን። ቧ፣ ንዑ ደኣ ብውትህድርና ተዓዊትና ኣለና፣ ብዲፕሎማስን ብፖለቲካን ብኣህጉራዊ ሕግን ከኣ ክንዕወት ኣለና። መሰል ርእሰ ውሳኔና ብሬፈረንደም ከኣ ንኸነረጋግጽ ኣለና ኢሉ ሬፈረንደም ከካይድ ወሲኑ። ነዚኣ ከኣ ብ 1993 ኣካይድዋ፣ 99.05 ከኣ እወ ንናጽነት ኣድሚጹ ማለት እዩ። ህዝቢ ኤርትራ ብሓፈሻ፣ ህዝባዊ ግንባር ድማ ብፍላይ፣ ንዞባዊ ሰላምን ምርግጋእን ኣብ እዋን ቃልሲ ይኹን ድሕሪኡ ከቢድ ዋጋ ከፊሉ እዩ። ኣብ እዋን ቃልሲ ምስ ዝተፈላለዩ ዞባውያን ምንቅስቓሳት ንመሰል ዲሞክራሲ ዝቃለሱ ዝነበሩ ኢትዮጵያውያን ውድባት ዝምድናታት ብምፍጣር፣ ሞራላውን ወተሃደራውን ሓገዛት ኣብ ምብርካት እንከይተሓጽረ፣ ምስተን ውድባት ብሓባር ኣብ መሬት ኢትዮጵያ ከይተረፈ ደሙ ኣፍሲሱ ንሰላም ዝነበሮ መርገጺ ብግብሪ ኣረጋጊጹ እዩ። እቲ ምትሕግጋዝ ሕጂ ኣብ ግዜ ህዝባዊ ግንባር ኣይኮነን ምስ ኢትዮጵያውያን ዝመጸ፣ ኣብ ግዜ ጥልያን። ኤርትራውያን ኣብ ሰራዊት ናይ ጥልያን ዝነበሩ ንሰራዊት ጥልያን ራሕሪሖም ምስቶም ተቓወምቲ ናይ ኢትዮጵያ ኮይኖም ንጥልያን ይወግኡ ነይሮም። ድሕሪኡ ኣብዚ ሓድሽ ታሪኽ እቲ ንሪኦ ከለና፣ እዚ ሓድሽ ፖለቲካዊ ታሪኽ፣ ካብ ዳርጋ ካብ ሱሳታት ክትብሎ ትኽእል፣ ምድግጋፋት ነይሩ እዩ። ሰውራ ኤርትራ ተጋድሎ ሓርነት ኤርትራ፣ ብፍላይ ዑስማን ሰበን ምስ ገለ ትካላት፣ ምስ ገለ ተቃወምቲ ናይ ኢትዮጵያ ይደጋገፍ ነይሩ እዩ። ምስ ኦሮሞ፣ ምስ ሶማል፣ ምስ ዓፈር፣ ዋላ ሽማት እውን ክንጠቅስ ነርና፣ ይደጋገፍ፣ ምስ ጀቡቲ፣ ነዚ ስርዓት እዚ ዑመር ገለ ዘሎ ሰውራ ኤርትራ ይሓጊዝዎ ንዑ። ኣብ ጸገም ከለዉ ሲ ቤት ጽሕፈት ቤይሩት ናይ ህዝባዊ ግንባር፣ ናይ ህዝባዊ ሓይልታት፣ ናይ ቲኬቶም፣ ናይ መሻሪፎም ካብቲ ቤት ጽሕፈት ወፂኡ እዩ ተዋሂቡ። ስለዚ እቲ ምድግጋፍ ናይ ኤርትራውያን ሕጂ ዝመጸ ኣይኮነን። እቶም ገዛእቲ ስርዓታት እዮም ጸላእቲ እምበር ህዝቢ ጸላኢና ኣይኮነን ዝብል መትከል ሒዙ እዩ ተበጊሱ። ዋጋ እኸፍለሉ ነይሩ ውሽጢ። ብፍላይ ተጋድሎ ሓርነት ኤርትራ ምዝምዞ ነይሩ ነዚ። ህዝባዊ ግንባር ደኣ ምስ ኢትዮጵያውያን እንዲ ዝጋደል ዘሎ፣ ኢትዮጵያውያን ኣለዎ በሃል ነይሩ። ኣብቲ ግዜ እቲ ዝተፈላለዩ ጉጅለታት ናይ ኢትዮጵያ ኣብ ሳሕል ተዓቂቦም ነይሮም። EPRP ነይሩ፣ ካልኦት ነይሮም። ሓፋሽ ውድባት ኣብ ደገ ዝነበሩ ዝልእኽዎ መራኸቢ ሬድዮ፣ ጃኬት፣ ፍሊ ጃኬት ነይሩ። እዚ ደኣ CIA እንድዩ ዓሲብዎም፣ እሱ እንዲ ጃኬት ዝልእኸሎም ዘሎ እናተባህለ ካብ ህዝቢ ንምንጻሉ ብተጋድሎ ሓርነት ኤርትራ ልዑል ጎስጓስ ተኸይዱ እዩ። ህላወ ኢትዮጵያውያን ኣብ ሓራ ቦታ ናይ ህዝባዊ ግንባርሲ እምዝመዝ ነይሩ። መወዳእታ 75 እቶም ኢትዮጵያውያን ንዓዶም ከይዶም ብረታዊ ቃልሲ ከንቅሉ ማለት እዩ። ብፍላይ EPRP ናብ መሬት ትግራይ ዓሲምባ ኣትዮም ማለት እዩ። ንኣብነት ምስ ኢትዮጵያ፣ ምስ ሚኦሶን፣ ምስ EPRP፣ ምስ ካልኦት ዝተፈላለየ ገስገስቲ ኢና ዝብሉ ዝነበሩ ኢትዮጵያውያን፣ ምስ ተጋሩ ከይተረፈ፣ ተጋሩ እቶም ገስገስቲ ኢና ዝብሉ ዝነበሩ፣ ምስ በዓል ብርሃነ መስቀል ንኣብነት ትጠቅስ ኣለኻ። ኩሉ እቲ ዝድለ ሓገዛት በቲ ዓቕምና፣ ዓቕሚ ዘፍቅዶ ህዝባዊ ሓይልታት፣ ህዝባዊ ግንባር ድሓር ዓቕሚ ዘፍቅዶ ይተሓጋገዝ ነይሩ። ክሳብ ኣብዛ መወዳእታ ንስርዓት ናይ መንግስቱ ኣብ ምውዳቕ እቶም ቀዳሞት ታንክታት ናይ ህዝባዊ ግንባርን ኣብ ግቢ ዝኣተዋ። እዚ እቲ ሓቂ እዩ። ኩሉ ብምሉእ እቲ ኲናት ናይ ዝተፈላለየ፣ ናይ ሽረ፣ ናይ መቐለ፣ ናይ ዋልልኝ፣ ናይ መን፣ ናይ መን፣ ኩሉ ብምሉኡ ብደገፍ ናይ ህዝባዊ ግንባር እዩ። ስለዚ ህዝባዊ ግንባር ፍጥር ከይበለ እዩ፣ ምሕዝነት ኣድሂብሉ። ፍጥር ከይበለ እዩ ንምሕዝነት ሰሪሕሉ። ፍጥር ከይበለ እዩ ነቒሕሉ። ምክንያቱ ምትሕግጋዝ፣ ምትሕብባር፣ ሽርክነት፣ ምሕዝነት ዝብሉ ኣምራት ክሳብ ሕጂ ዝሰርሑን ዘይበልዩ ሽዑ እዩ ጀሚርዎ ህዝባዊ ግንባር። ድሕሪ ናጽነት ህዝቢ ኤርትራ ኩሉ ዓቕሙ ነታ ኣብ 30 ዓመታት ኲናትን ቅድሚኡን ዝዓነወት ሃገር ንምህናጽ ዳምዳም ኣብ ዝብለሉ ዝነበረ ህሞት፣ እቶም ሞሳ ዘይፈልጡ ህዝባዊ ግንባር ናብዩ ዘዕኮኾም ጠላማት ንህዝቢ ኤርትራ ዳግማይ ኣብ ዘይተደልየ ኲናት ጸመድዎ። ህዝቢ ኤርትራ ኣብቲ ተገዲዱ ዝኣተዎ ዳግማይ ኲናት እውን ብመስዋእቲ ኣሽሓት መንእሰያት ንወያነ ከምቶም ቀዳሞት ኣያታቱ ሕፍረት ኣጎልቢቡ ንእኩይ ዕላማታቶም ቆጺዩ ብወተሃደራውን ዲፕሎማስያውን ዓወት መኸተምታ ገበረሉ። ወያነ እንታይ ነይሩ ዕላምኡ ነቲ ኲናት ከበግሶ ከሎ? ምስምስ እዩ እቲ ዶባት። እምበር ኣስመራ በጺሕካ፣ ባጽዕ መጺእካ፣ ወይ ዳግማይ ምቁጽጻራ፣ ወይ ከኣ ኤርትራ ድኽምቲ ዝተንበርከኸት ላቄባ። እቶም ሓያላን ከኣ ከምኡ ኢሎም እዮም፣ ኣጆኻ ንሕግዘካ ኢና ኢሎሞ፣ ብኹሉ ከኣ ሓጊዞም። ሰለስቲኡ ወራራት። ወራር ዘበግስ ምኽንያት ኣይነበረን። ክዝረብ ዝኽእል ነገር ተልዩ ክንዘራረብ ኣለና ኢና ንብል ነርና፣ ተፈቲኑ እዩ። ኣብ ባይቶ ኸድካ ንህዝቢ ኢትዮጵያ ኣጋጊኻ ባይቶ ደይፈልጦ ኣዋጅ ኲናት ክውስን ግን እቲ ሕስድናን ክፉእ ቅንእን ጥልመትን ናይ ጭፍራ ወያነ ዘንጸባርቕ እዩ። እሱ ጥራይ ዘይኮነ፣ እቲ ኣጥማዕ ናቶም፣ እቲ ናታቶም፣ ሕልምታት፣ እዛ ዓባይ ትግራይ፣ እታ ቀዳማይቲ ፌስ ናቶም፣ ነታ ትግራይ ዝብልዋ ዘለዉ፣ በዓል ኣላማጣ፣ በዓል፣ እዛ ወልቃይት፣ በዓል ገለ፣ እዚ ኣብ በገምድር ዝበሃል ዝነበረ፣ ከመይ ገይሩ ኣብ ትሕቲ እዚኦም ተጋሩ እዮም። ተጋሩ ስለ ዝኾኑ ኣብ ትግራይ ክኣትዉ ኣለዎ። ቁሩብ ከኣ ናይ ዓፈር ምጭራም። እታ ካልኣይቲ ስቴጅ ንዓፈር ምጭራም፣ ንብዙሕ ከባቢታት ናይ ወሎ ምጭራም። እዚ ሳልሳይ ስቴጅ ናቶም ኤርትራ ከመይ ገይራ። ስለዚ እታ ዓባይ ትግራይ ትበሃል ዘላ ኤርትራ ዘላቶ፣ እዚ እቲ ሕልሚ ናቶም። ወያኔ እሉኽ ውሽጣዊ ዕላምኡ ስለ ዘየተግበረ፣ በቲ ዝወረዶ ወተሃደራዊ ስዕረትን ዶባዊ ብይንን ኣይተዓገሰን። ወግሐ ጸብሐ ናይ ለኣኽቱ ጥሙሕን ሕልምን ንምትግባር ዝተፈላለዩ ተጻብኦታት እናኣለመ፣ ህዝብን መንግስትን ኤርትራ ን22 ዓመታት ልምዓታዊ መደባቱ ንኸየካይድ ጅሆ ብምሓዝ፣ ቀንዲ ዓንቃጺት ሰላም ሃገርን ዞባናን ኮይኑ ጸኒሑን ይቕጽሎን ኣሎ። ኣባና ትገብሮ ዘሎ ሽበራውያን እናሓብሓበ፣ ሽበራውያን እናዓሰበ፣ እናወደበ፣ እናዕጠቐ፣ ሸርሕታት ክፍጽሙ ናብዚ ዝልእኾም ዘሎ ንከታተሎ ኣለና፣ ንፈልጦ ኣለና። ክቕጽል እቲ ጸይቂ። ኣብዚ እዋንዚ ኩሉ እከያት ወያነ ተጸንቂቑ፣ ዝነበሮ ስልጣንን መንበርን ስኢኑ፣ ሓይሉ ተዳኺሙ፣ ኣብ መንጎ ክልቲኤን ሃገራት ፈጢርዎ ዝጸንሐ ቅርሕንትን ምትፍናንን፣ ሳላ ጽንዓትን መኸተን ህዝብታት ኤርትራን ኢትዮጵያን ዝተጀመረ ጉዕዞ ሰላም ንምዝራግ እከይ ተግባራቱን ተንኮላቱን ኣየብቅዐን። ትማሊ ኣብ ልዕሊ ህዝቢ ኤርትራ ዘውረዶ ግፍዒ ተረሲዑ ያኢ፣ ብሰንኪ ሕልሙ ዝወልዖ ኲናትን ዝፈሰሰ ደም ኣሽሓት መንእሰያትን ከይነቐጸ፣ መስደመም ዝኾነ ጽውጽዋያት እናልዓለ፣ ታሪኽና ሓደ እዩ፣ ኣሕዋት ኢና፣ ካብ ኣኽሱም ክሳብ ኣዱሊስ፣ ኤርትራ ኣካል ትግራይ እያ ነይራ ዝብል መጨበጢ ዘይርከቦ ሓድሽ ናይ ህውታትያ ታሪኽ ክፈጥር ሒኹ ይብል ኣሎ። ሕጂ ኣብ ትግራይ ንዘለዉ ኤርትራውያን፣ ኣብ ደገ ዘለዉ፣ እስራኤል ዘለዉ ኤርትራውያን ኣሕዋት ኮይና፣ ናይ ቀደም ጽውጽዋይ እውን ተምጽእ። ኣሕዋት ኢና እኮ ንሕና ህዝቢ ኤርትራን ትግራይን፣ ኣግኣዝያን እኮ ኢና፣ ሓደ ሃገር ኢና። ናይ ትግራይ ብታሕቲ ታሕቲ እቲ ጭፍራ ወያነ ዝዝርግሖ ኣሎ። ነቶም ኣብ ደገ ዘለዉ፣ ብፍላይ ኣብ እስራኤል፣ ኣብ ኢትዮጵያ ዘለዉ መንእሰያት፣ ኣብ ኤውሮጳ ዘለዉ መንእሰያት ከጋግዩ ዝኽእሉ መሲልዎም ዘንቀልዎ ጽውጽዋይ እዩ። ኣሕዋት ኢና፣ ኣግኣዝያን ኢና፣ ምስዚ ካልእ ኢትዮጵያ እኳ ዘራኸበ የብልናን፣ ብሓባር ከኣ ጸላኢ እኮ መኪትና ኢና፣ ተዓዊትና ኢና እንዳበልካ መንእሰይ ንምግራህ፣ ኣብ መንጎ እቲ ህዝቢ ኤርትራን መሪሕነትን ፍልልይ ንምምጻእ ዝጽሕትርዎ ዘለዉ መቐጸልታ ናይቲ ደርግ ሃይለስላሴ ዝገብሮ ዝነበረ። ደርግ እውን እኮ መቓቒሉ ንኤርትራ ክሕዛ ቆላማ ደጋማ እናበለ ፍልስፍና ተኣታትዩ ነይሩ እዩ። እስላም፣ ክርስትያን፣ መታሕት፣ ከበሳ እናበለ ሓደ እንግሊዛውያን ዝተጠቕመሉ ፈላሊኻ ግዛእ፣ ሃይለስላሴ ዝጥቀመሉ ዝነበረ ብምኽሪ ናይቶም ጎይተቱ፣ ደርጊ ዝጥቀመሉ ዝነበረ፣ ወያነ ሕጂ ክጥቀመሉ ዝፈተነ፣ ሕጂ እኳ ወዲቑ ማለት እዩ። ስምዒት ናይ ሰብ ክትሰረሳርስ፣ ሓደ ህዝቢ ኢና፣ ትግርኛ ኢና ንዛረብ። ኤርትራ ትግርኛ ጥራይ ኣይኮነን ዝዛረብ። ትግረ ኣሎ፣ ብሌን ኣሎ፣ ዓፋር ኣሎ፣ ሕዳር ኣሎ፣ ሸሞንተ ትሽዓተ ብሄራት ኣለዋ። እቶም ካልኦት ኣይምልከቶምን። ኢትዮጵያ 3000 ዓመት ዘለዋ ጥንታዊት ሃገር እያ። ኤርትራ ካብ ጥንቲ ኣካል ኢትዮጵያ እናተባህለ ብዝንዛሕ ጽውጽዋይ፣ ካብ ክውንነትን ኣቃውማን ሃገራት ኣፍሪቃ ዝረሓቐ ዘይተጨበጠ ሕልማዊ ታሪኽ ከስርጹ ኣንጻር ሓቂ ይጓየዩ ኣለዉ። ኤርትራ ከም ሃገር፣ ከምቲ ኣቐዲመ ዝበልኮ፣ ሓደ ፖለቲካዊ፣ ቁጠባዊ፣ ማሕበራዊ ኣይደንቲቲ ዘለዋ ጂኦግራፊያዊ ከባቢ፣ ብመወዳእታ ናይ 19 ክፍለ ዘመን፣ 1891 ምስ ምምጻእ መግዛእቲ ናይ ጥልያን ዝተመስረተት እያ። ኩላ ኣፍሪቃ ከማን ከምኣ፣ ኢትዮጵያ ዝበሃል ልክዕ ከም ኤርትራ ኣብ መበል 19 ክፍለ ዘመን እዩ ምኒልክ እዩ መስሪቱ። ቅድሚ ምኒልክ ኢትዮጵያ ኣበይ ነይሩ? ሓደ ማእከላይ መንግስቲ ነይሩ ድዩ? እቲ ማእከላይ መንግስቲ ዘመስረተ ሃጼ ምኒልክ እዩ። ባሕሪ ነገስታት መረብ ምላሽ ኣብቲ ብሚዛን ሓይሊ ዝደኽሙሉ እዋን፣ ነገስታት ኣምሓራን ትግራይን ብኣሽሓት ደርጎኛታት ሰራዊት ተሰንዮም፣ ምድሪ ባሕሪ መረብ ምላሽ ተባሂሉ ዝጽዋዕ ዝነበረ ናይ ሕጂ ኤርትራ፣ ሩባ መረብ እናሰገሩ ኣብ ልዕሊ ህዝብን መሬትን ኤርትራ ዝፈጸምዎ ሓደን ዘይቅየርን ታሪኽ እዩ ዘለዎም። ታሪኽ ወራር፣ ዝምታ፣ ጭቆና፣ ጃምላዊ ህልቂት። ፈጺሙ ኣበይ ኣመሓዳዲሮም? ትግራይ ኣጼ ዮሃንስ ንገለ ከበሳታት ናይ ኤርትራ የመሓዳድር ነይሩ። ብሽፍትነት ከኣ ምስ ኣሉላ፣ ምስቶም ካልኦት እንታይ እዮም ዝሰርሑ ነይሮም? ኣብዛ ኣስመራ ንኣብነት፣ ኣብዚ ኮፍ ኢሉ እዩ ነይሩ ራስ ኣሉላ። ኣብ ሓንቲ ቦታ ኮፍ ክብል ከሎ 3 ወርሒ ኮፍ እዩ ዝብል። ነተን ዓድታት ኩለን ብሎ 3000 ዱርከኛ ወይ 3000 ሰራዊት የምጽእ፣ ኮፍ የብሎም ኣብ ሓደ ቦታ፣ ነቲ ህዝቢ የገብሮ። ቅድሚ ምምጻእ ጥልያን ዝነበሩ 3፣ 4፣ 10 ዓመታት እንድሕሪ ተመሊስካ ክትርኢ ከለኻ፣ ወራራት መሳፍንቲ ትግራይን ሳዕቤናቱን ኣጸቢቑ ዘስተማቕር ዝነበረ ህዝቢ እዩ። እዚ ወራራት ናይ መሳፍንቲ ትግራይ ዘውረዶ ሃስያ ኣብ ህዝቢ ዓፈር ክሳብ ሕጂ ብኣፈ ታሪኽ ተሰኒዱ ዘሎ፣ ብታሪኽ ተጻሒፉ ዘሎ እዩ። ኣብ መሬት ሳሆ ዘውረድዎ ሽግር፣ ኣብ ህዝብታት ኩናማን ናራን ዘውረድዎ መቕዘፍቲ፣ ኣብ ከበሳ ዘውረድዎ ኣደራዕ ኣጸቢቑ እቲ ህዝቢ ይርድኦ እዩ። ንባዕሉ እቲ ዝወርር ዝነበረ ሰራዊት ናይ መሳፍንቲ ትግራይ ምዱብ ሰራዊት ኣይኮነን፣ ድርጎምያ ሰራዊት እዩ። ስንቂ የብሉን። ኣብ ዝሓለፎ እናማእረረ፣ እናዓመጸ፣ እናኣዘዘ እዩ። ኣብ ከበሳ ጥራይ እዚ ሰራዊት፣ እዚ ድርጎምያ ሰራዊት እዚ ምስ መጸ ኣዴታት ብመጥሓን መዲድ ጥሒነን ድዩ፣ ለንቂጠን ድዩ፣ ክስንክታ፣ ቅጫ ከቕርባ፣ ምግቢ ከብስላ ሽግር እዩ ነይሩ። እዛ ጤል እዚኣ ኣምጻያ፣ እዛ በጊዕ እዚኣ ኣምጻያ፣ እዛ ላም እዚኣ ኣምጻያ እንዳበልካ፣ እንተላይ ምዕማጽ ደቂ ኣንስትዮ ኣጸቢቑ ኲናት ሳዕቤኑ ዝፈልጥ ህዝቢ እዩ ህዝቢ ኤርትራ። እቲ ኣብ ኣርባዓታት ብምምሕዳር እንግሊዝ ዝተፈተነን ድሕሪኡ ዝተፈላለየ መልክዓት ሒዙ ንህዝቢ ኤርትራ ብሃይማኖትን ኣውራጃን ቀቢላን ንምምቕቓል ዝተጻዕረን ከከም ኣመጻጽኡ ድማ ሳላ ንቕሓት ህዝቢ ኤርትራ ዝመኸነ ፈተነታት፣ ሎሚ ወያነ ህይወት ክትዘርኣሉን ንህዝቢ ኤርትራ ክትመቓቕልን ኣብ ዘይጭበጥ ሕልሚ ተህተፍትፍ ኣላ። እቲ ሕቶ ሓደ ህዝቢ ኢና፣ ጎረባብቲ ኢና፣ ኣሕዋት ኢና ኣይኮነን። ሕቶ ምኽባር ልኡላውነት ህዝቢ ኤርትራ እዩ። እዚኣ እታ ሕቶ። ክሳብ ክንደይ ዝኾነ ይኹን ሰብ ምስዚ ሕቶ ልኡላውነት ናይ ህዝቢ ኤርትራ ዝደናገጽን ዝተኣሳሰርን። ካብኡ ወጻኢ ዝኾነ ኤርትራዊ ኣይኮነን። ኤርትራ ናይ ልዕሊ ሓደ ዘመን ታሪኻ ብሰንኪ ጂኦግራፍያዊ ኣቀማምጣን ኣህረፍቲ ጸጋታታን ኩሉ ዝሓለፈቶ ጉዕዞን መድረኻትን እቲ ድኽምትን ተጸባይትን ሃገር ንኽትከውን እቲ ካብ ነዊሕ ዝጀመረ ተጻብኦ መልክዓቱ እናቐያየረ ገና ይቕጽል ኣሎ። ስለምንታይ ሓደ ፖለቲካዊ ጂኦግራፍ ናይዚ ከባቢ እዚ ኤርትራ ዘላቶ ከባቢ ሓደ ስትራቴጂካዊ ጂኦግራፍ እዩ ዘሎ። እዚ ጂኦግራፍ እዚ ኩለን በዚ ባበል መንደብ ኣሎ፣ በቲ ቀይሕ ባሕሪ ኣሎ፣ በቲ ቀርኒ ኣፍሪቃ ኣሎ፣ በቲ ተፋሰስ ናይ ኒን ኣሎ። ኩሉ እዚ ኩሉ ደማሚርካ ናይ ኤርትራ ምስ ኩለን ደሴታትና ደማሚርካ እዚ ሓደ ዘይርከብ ስትራቴጂካዊ ብልጫ ወይ ነዚ ንምጉባጥ እዩ። ክሳብ ሕጂ ሓደ ድሕሪ ሓደ ንእሽተይ ነገር ተመጽያ፣ ደርቂ ተመጽያ ሕጎሱ። ህዝቢ ኤርትራ ደሪቑ፣ እዚ መንግስቲ እዚ ድሪቕዎ። ኣንበጣ ተመጽዩ ሕጎሱ። ኮቪድ መጽዩ፣ ኦሮማይ ህዝቢ ኤርትራ ክሃልቕ እዩ ኢሎም። ተኻኺልናዮ፣ ኣይሃለቐን። እንታይ ክብሉ ጀሚሮም? ጥሜት መይቱ። መወዳእታ የብሉን እቲ ጎስጓስ። ሕጂ መጀመርታ ክሃልቕ እዩ። እምበኣር ህይወትና ከነድሕን፣ ዋላ እኳ ቁጠባዊ ሽግር ከምጽኣልና እንተኾነ፣ ርገጣ ነተኣታቱ ኢልና ኣተኣታቲና። ርገጣ ኣተኣታቲና ሓደገኛነት ምስ ኮለፍናዮን፣ ዋላ ሓደ ሰብ ከይሞተና ምስ ቀጸልናን ከ እንታይ ኢሎም? ዓጊቶሞ፣ ተዓዊቶም ኣይኮነን። እንታይ ደኣ? ጥሜት ወዲኦሞ ንህዝቢ ኤርትራ። ሓልዮምሉ ኣይኮኑን። ነቲ መንግስቲ ምስሉ ክድውን እዩ ኢሎም እዮም። እዛ ሃገር እዚኣ ማያታ፣ ባሕራ፣ ደሴታት ናይ ኤርትራ ሕጂ ኣብኡ ዘሎ ሃብቲ ህርፋን፣ ህርፋን፣ በቃ ሉዓብ ይበሃል። እዚ ኩሉ ደሴታት፣ እዚ ኩሉ ሃብቲ ሒዝካስ ከመይ ገይሩ እዚ ንእሽተ ህዝቢ፣ 3 4 ሚልዮን ዘይበጽሕ፣ እዚ ኩሉ ከምዚ ዓይነት ክረክብ? ስለዚ ገለ ክግበር ኣሎ ብስትራቴጂካዊ ኣጠማምታ። 1200 ኪሎ ሜትር ኢና ንብል ዘለና። እቲ ገማግም ናይተን ደሴታት እንተ ደኣ ወሲኽና ኣሎ ከባቢ 4000 ኪሎ ሜትር እዩ ዝበጽሕ። እዚ ንዖም ዝጽላለ እዩ። ህዝቢ ኤርትራ፣ ስርዓታት ኢትዮጵያን ሓያላን ሃገራትን ነቲ በብእዋኑ መልክዑ እናቐያየሩ ኣብ ልዕሊኡ ብዘውረድዎ በደላት ዝኸፈሎ ዋጋ ሎሚ ፈጸምቱ ተሓተትቲ እዮም። ኣብ ዝሓለፉ መድረኻትን ሕጅን ንህዝቢ ኤርትራ መሳርዑ ብምብትታን ሓንቲ ድኽምትን ልእምትን ሃገር ንምፍጣር ዝእለም ውዲታትን ዝፍጸም ተጻብኦታትን ገዲፎም፣ በደላቶም መደምደምታ ክገብሩሉን ምእንቲ ሰላምን ልምዓትን ዞባናን ረብሓ ህዝብታቱን ናብ ቅኑዕ ጽምዶን ናይ ሓባር ምዕባለን ክብገሱ እቲ ግዜ ኣይሓለፈን። ሓደ ካብቲ ዝሕተትሉ ኣብዚ እዋን እዚ እውን ንሱ ኢልካ ዝዝረብ ጥራይ ዘይኮነ፣ ጥልያን ይሕተት እዩ፣ እንግሊዝ ይሕተት እዩ፣ ኣሜሪካ ትሕተት እያ፣ ኢትዮጵያ፣ ካልኦት ከኣ፣ ኢትዮጵያ ሃይለ ስላሴ፣ ስርዓት መንግስቱ፣ ስርዓት መለስ ዜናዊ፣ ኩሎም እዚኦም ተሓተትቲ እዮም። ኣብ ልዕሊ ህዝቢ ኤርትራ ዝፈጸምዎ ፖለቲካዊ ሽርሒ፣ ኣብ ልዕሊ ህዝቢ ኤርትራ ዝፈጸምዎ ቁጠባዊ ሽርሕታት፣ ካልእ ሽርሕታት ንህዝቢ ንምብትታን፣ ንህዝቢ ንምቕታል፣ ንምጭፍላቕ፣ መሰል ናይ ህዝቢ ንኸይኽበር ኢድ ኣለዎም፣ ግደ ኣለዎም፣ ክሕተቱ ይግባእ እዩ ኢለ ኣነ ዝኣምን። ስቕ ኢልካ ዝሓልፍ ኣይኮነን። ህዝቢ ኤርትራ ነቲ ትማልን ሎምን ንሰብኣዊ መሰሉን ክብሩን ልኡላውነት ሃገሩን ዝኸፈሎ ረዚን ዋጋ፣ ብግዝያዊ ጸገማትን ጸቕጥን ተደሪኹ ኣብ ትሕቲ ዝኾነ ይኹን እዋን ካብ ሓዲዱ ነቕ ከም ዘይብልን፣ መሬቱ፣ ባሕሩን ኣየሩን ስድሪ ኣሕሊፉ ከም ዘይህብን፣ ነቲ ኣብ መስከረም 1961 ዝተኣትወ መብጽዓ ዳግም እናሓደሰ ንዘለኣለም ክነብር እዩ። ሕቶ ናይ ልኡላውነት ግን ካልእ ነፍሱ ዝኸኣለ ኣርእስቲ እዩ። ብዛዕባ ልኡላውነት ናይ ኤርትራ ዝበሃል ኣብዚኣ ፈጺሙ ንድሕሪት ትምለሰሉ ምኽንያት የብልካን። ናትና ኣይንህብን፣ ናይ እንዳማትና ኸኣ ኣይንደልን።